ሰላም ክቡራትን ፍትዋትን ናይ ሚሊካ ዩቲዩብ ቻናል ተኸታተልቲ ከመይ ቀኒኹም ደሓን ቀኒኹም ኣነ ሰላም እግዚአብሔር ይመስገን ሕዚ እንርከበሉ ኣፍታ ውቅትን ጽብቕትን ዝኾነት ከተማ ዓብይ ዓዲ ኣለና ማለት እዩ ስለዚ ሙሉእ ፕሮግራም ንኽትከታተሉ ብኽብሪ ዕድም ላይክ ሼር ሰብስክራይብ ምግባር ድማ ይንረሳእ ዳይ ያኔለይ ሰላማት ክቡራትን ፍትዋትን ናይ ሚሊካ ዩቲዩብ ቻናል ተኸታተልቲ ከመይ ኣለኻትኩም ደሓና ዲኹም ንብዙሕ እዋናት ብጣዕሚ ኢና ጠፊእና ቀኒና بصور تصويرنا وممكن بالي خلي بتعامينا تفينا سو قبل بي قريتا نحاتتنا حزي نركبلو كمتي عنتوز نغركم ابتن بين عبي عدينا زلنا 109 كاري زشيت غزا فيلا غزا حزنا لكم مصينا لنا مالتيو كمتي تريو زلكم كاب صرغيا بقى منن فللي يولن صرغيا نات غزا رايو بتعام حريف بوتا ايو مسرت المعات كله استمالولو ما يبمبالو مبرهات له كل ነገር استمالولو كاسبالت دماني بقى ناي 50 متر يا ማለት ታርሐት ማለት እዩ ከምቲ ትሪኦ ዘለኹም ትገዛ እዚ ይመስል በጣም حريف ገዛ እዩ ከምቲ ትሪኦ ዘለኹም 4 ክፍል ገዛ ኣለዎ ኣብ ደገ ሽንት ቤትን ሻወርን ኣለዎ ኣብ ውሽጡን ኣብ ሓደ ቦታ ሽንት ቤትን ሻወርን ኣለዎ ማለት እዩ ስለዚህ በጣም ደስ ከምዝለኩም ተስፋ ገብር ሙሉእ ፕሮግራም ራአይዎ ሙሉእ ፕሮግራም ንዓኹም ገድፈልኩም ደቂ ዓበይቲ ተኸታተሉ ሰላም ክቡራትን ፍትዋትን ናይ ሚሊካ ዩቲዩብ ቻናል ተኸታተልቲ ከመይ ቀኒኹም ደሓና ዲኹም ኣነ ሰላም እግዚአብሔር ይመስገን ሎማዓንቲ ዘለኹ ዓዲ እስኪ ገምቱ ኣፍታ ውቅፍትን ጽብቕትን ዝኾነት ከተማ ተንቤን ዓብይ ዓዲ ርከብ ሎማዓንቲ ሒዘልኩም መጽ ዘለኹ ድማኒ 109 ካሬ ዝኾነ ማለት እዩ ገዛ ሒዘልኩም መጽ ኣለኹ ማለት እዩ ስለዚ እቲ ገዛ ኣቲን ሓቢርና ክንሪኦ ኢና እዚ ቦታ እዚ ዝኒኽዎ ማለት እዩ ኦሮሞ ቤት ትምህርት ቤት ብድሕሪኡ ደድሕሪኣ ድማ ማለት እዩ ሪምባና ትበሃል ብድሕሪኣ ቤት ትምህርት ቤት ድማ ኔዋ ማለት እዩ ስለዚ ብጣዕሚ ዝምዕብል ዘሎ 70 ካሬ እውን በዚ ዘለዎ ስለዚ 70 ካሬ እውን ውዝታት እዩ ዘሎ ስለዚ ብጣዕሚ ሓሪፍ ዝኾነ ገዛ ሒዘልኩም መጽ ኣለኹ ውሽጢ ኣቲና በደንብ ክንሪኦ ኢና ቪድዮ እውን ሰሪሐሉ ኣለኹ ስለዚ ምሳይ ዳይ ነቶ ደቂ ዓበይቲ ክቡራትን ፍትዋትን ከምቲ እትሪእዎ ዘለኹም እቲ ገዛ እዚ ይመስል ሙሉእ ኩሉ ተሰሪሑ ፊኒሽንግ ተወዳዲኡ እዩ ብሙሉእ ማለት እዩ ፊኒሽንግ ውሽጡ ተወዳዲኡ እዩ ሽንት ቤት ኣለዎ ሻወር ኣለዎ ኣፍቲ ናይ መደቀሲ ድማኒ ሻወርን ሽንት ቤትን ንበይኑ ማለት እዩ ኣለዎ ስለዚ ኩለን ሕድሕድ ገዛውቲ ድማኒ ፊኒሽንግ ተወዲአን ተሰሪሐን እየን ማለት እዩ ሙሉእ ቪድዮ ዋግኡ እውን ንኽትፈልጡ ማለት እዩ ሙሉእ ቪድዮ ወድእዎ እቲ ገዛ እውን ሙሉእ ከጉብንየኩም እየ ዳይ ናፍቲ ቪድዮ ብጣዕሚ ድማ ዝፈተኩም ሳብስክራይብ ግበሩ ደቂ ዓበይቲ ናብ ቪድዮ ስለዚ ኣብዚ ከተማ ተንቤን ዓብይ ዓዲ 109 ካሬ ዝሽየጥ መሬት ስሩሕ ማለት እዩ ስሩሕ ገዛ ሒዘልኩም መጽ ኣለኹ እዚ ትሪእዎ ዘለኹም ስሩሕ ገዛ ድማኒ ኣብ ማእኸል ከተማ ተንቤን ዓብይ ዓዲ እዩ እዚ እትሪእዎ ዘለኹም ዓብይ ናይ ኦሮሞ ቤት ትምህርት ቤት ዝበሃል እዩ እዚ በዚ ድሕረይ ዝኒሄ ድማ ሓደ ድማ እዚ ትሪእዎ ዘለኹም ሪምባና ቤት ትምህርት ቤት ዝበሃል እዩ ማለት እዩ ሪምባና ቤት ትምህርት ቤት ጌርካ በዚ ቀጥልካ ክትከድ ከለኻ 109 ካሬ ሙሉእ ቪላ ገዛ ዝተሰርሐ 109 ካሬ ኣሎ ኣበይ ኣብ ተንቤን ዓብይ ዓዲ ክትገዝኡ ትደልዩ ሰባት ተሃሊኹም ድማኒ በዚ ትሪእዎ ዘለኹም ስልኪ ቁፅሪ ደውሉልና ብጣዕሚ ንፈትወኩም ነኽብረኩም ኢና እዚ መሌክያ ዩቲዩብ ቻናል እዩ ሳብስክራይብ ምግባር ኣይንረሳእ ሸር ንግበር ሙሉእ ሰብ ክበፅሖ ማለት እዩ ዝተፈላለየ መሬታት ክትገዝኡ ትደልዩ ሰባት ድማ ኣብ ኮመንት ኣሎ ጽሓፉለይ ናብ ዝተፈላለየ ዓድና መፀና ገዛ ክነሪአኩም ኢና ማለት እዩ እዚ ቀዳማይ ምርጫኹም መሌክያ ዩቲዩብ ቻናል ይኹም ብጣዕሚ ዝፈትወኩም ክቡራትን ፍትዋትን ናይ መሌክያ ዩቲዩብ ቻናል ተኸታተልቲ ብምልኣኹም ማለት እዩ ከምቲ ዝነገርኩኹም እዩ እቲ ገዛ 109 ካሬ እዩ ስለዚ ሙሉእ ፊኒሽንግ ተወዳዲኡ እዩ ማለት እዩ እዚ ኣብዚ ቤትሮ ትሪእዎ ዘለኹም ባኮ ምናምን እናንፀባረቐ ማለት ፀሓይ ገለ ከንፀባረቕ እንከሎ ንዕኡ እዮም ሸፊኖም መንበር ብጣዕሚ ጥዑ እዩ ምንም ዝተሰበረኹን ዝተነኸአ ነገር የለን ስለዚ ላዕሊ ቦሎፎን ኾነ ታሕቲ ኾነ ኩሉ ጽሪሪ ዝበለ ገዛ እዩ ብጣዕሚ ጽሩይ ገዛ እዩ ከምቲ ትሪእዎ ዘለኹም ተለማሚጹ ብጣዕሚ ሓሪፍ ዝኾነ
ገዛ ይሕዘልኩም መጽ ዘለኹም ማለት እዩ ኩራት ፍትዋትን እትውሽጡ ነዚ ይመስል ከም ትሪኦ ዘለኹም ውሽጡም በለፎኑ ኩሉ ተወዲኡ በዝ መሕለፊ ነይዎ ሙሉእ ገዛ እንድሕር ሰሪሕኹም ንስኹም እንዳሳሎን እንዳመደቀስ እንዳቆልዑ ኩላ ነገራት ክትፈላልይዎ ትኽእሉ ኢኹም ሕጂ ግን ተኻሪቱ ለዘሎ ትገዛ እዩ ከምዚ ቢልምበር ኩሉ በዝውን እነይዎ እዩ ቦታ ማለት እዩ ብጣዕሚ ሓሪፍ ብጣዕሚ ደስ ዝብል ገዛ እዩ ኣነ ብጣዕሚ ፈተዮ እቲ ከምዚ ነገርኩም ትባኮ እናንጸባረቀ ፀሓይ ስለዘንጸባረቅ እዩ ከምኡ ተገይሩ እምበር ጥዑ እዩ ምንም ነገር ዝተጎድአ መስትያቱን ገለምን የለን ማለት እዩ ስለዚ እዚኣ መደቀስ እያ መደቀስ ኮይና ማለት እዩ ሻወርን ሽንቲ ቤትን ኣብ ባዕላ ኣለዋ ከምቲ ትሪኦ ዘለኹም እዩ ትገዛ ብጣዕሚ ጽሩይ ገዛ እዩ ኣብ ኣኒሃ ሻወርን ሽንቲ ቤትን ድማ ንበይና ኔታ ማለት እዩ ኣብዛ ትሪዋ ዘለኹም ማለት እዩ ኣብዚኣ ሻወርን ሽንቲ ቤትን እኔዋ ማለት እዩ ትቦታ ይርእኩም ኣለኹ ብጣዕሚ ጽሩይ ገዛ እዩ በቃ ውሽጡ ራይዎ ደስ ዝብል ገዛ እዩ ስለዚ እዚኣ ድማኒ ናይ ደገ ሽንቲ ቤት እያ ማለት እዩ ሽንቲ ቤትን ሻወርን ናይ ደገ እያ እዚኣ ማለት እዩ ብደገ ሽንቲ ቤትን ሻወርን ሕዚ ናፍቲ አይና ክንከይድ እቲ እኳ ተዓጽያ ዘላ ናፍታ ተኸፈተት ከወስደኩም ማለት እዩ እታ ተዓጽያ ከምቲ እኔን እቲ እውን ከምኡ እያ ማለት እዩ ልዩን ኣፈላላይ የብሉን ኩራትን ፍትዋትን ናይ መሊካ ዩቲዩብ ቻናል ተኸታተልቲ ኣፈላላይ የብሉን እዚኣ እታ ራብዒት ገዛ እዚኣ ትመስል ማለት እዩ ስለዚ እዚ ገዛ እዚ ከምዚ ዓይነት መልክዕ እንሄዎ ብጣዕሚ ደስ ዝብል ብጣዕሚ ኢኹም ክትፈትዎ ዋጋ እውን ድርድር ኣለዎ ክነግረኩም ክሳብ ሕጂ ዋጋ ክሰምዑ መቸም ኢኹም እዚኣ ጸኒሕኩም ማለት እዩ ኩራትን ፍትዋትን ሳብስክራይብ ዘይገበርኩም ሰባት ሳብስክራይብ ግበሩ ላይክ ግበሩ ሸር ግበሩ የድልዮ ናብ ዝበልኩም ሰባት እውን ኣብጽሑለይ ዋጋ ናይዚ ገዛዚ ዋጋ ማለት እዩ ናይዚ ገዛዚ ዋጋ 3.3 ተባሂሉሎ ድርድር ኣለዎ ደውል እምበር ድርድር ኣለዎ ደቂ ዓበይቲ ብጣዕሚ ኢና ንፈትወኩም ሸር ላይክ ምግባር ድማ ይንረስዕ ቀዳማይ ምርጫኹም መሌካ ዩቲዩብ ቻናል ይኹን ይቕኒለይ ብጣዕሚ ዝፈትወኩም ኩራትን ፍትዋትን ተንቤን ዓብዪ ዓዲ ከምታ ትሪእዋ ዘለኹም ብጣዕሚ ውቅብትን ጽብቕትን እያ ኢንቨስትመንት ኣብ ተንቤን ዓብዪ ዓዲ ክትገብሩ ሰባት እትደልዩ ኩሉ ነገሩ በቃ ብጣዕሚ ምቹው ዝኾነ ማያ ጥዑም ኣየራ ጥዑም ንፋሳ ጥዑም ዝኾነት ዓዲ ተንቤን ዓብዪ ዓዲ ኢንቨስትመንትኹም ተተፍስሱ እታ ብልጽቲ ዓዲ ማለት እዩ ብጣዕሚ ጽብቕትን ውቅብትን ዓዲ ስለዚ ተንቤን ቀዳማይ ምርጫኹም ገበርዋ እየ ዝብል ማለት እዩ ብመሌካ ዩቲዩብ ቻናል ብጣዕሚ ዘይተሰርሐላ ብዙሕ ነገር ክስርሐላ ዝኽእል ተንቤን ዓብዪ ዓዲ ቀዳማይ ምርጫኹም ይኹን ክብል ፈቱ ኩራትን ፍትዋትን ናይ መሌካ ዩቲዩብ ቻናል ተኸታተልቲ ሳብስክራይብ ምግባር ኣይንረስዕ ሸር ንግበር ላይክ ንግበር ደቂ ዓበይቲ